حدش كوينات حوحاتن قنبوت إيرتران يغنوا ولا تقدروا بزول يبهلنا ماسي بحرفا ولا يحلموا نزل غير الفوسي انت قاعد همو اب ما عدي يدل يخو ابتا وفو جرام تصلحو سنغتو كم زحل مو تعرف قعدتو ابتا بحري انت رقيتو سربتو من كان يدوى حمدو نماي عينو زنبو ابتا في عمورا وينو زقود عمدو سفكر كل يزي موت نقر نزام مانو حنقلو تعالو سبحان سليو سنحنا مقوانو بحيبو سلام كبرانن تخطاتلتي تسفانا تيوب كما يتغنيون لومي حدا حبريتا حيزنا لكم متينا لنا مكتالكم خبران عدم አሁን የደረሰን ሰበር መረጃ አለ ከፍተኛ ቁጥር ያለው የኤርትራ ጦር ወደ ትግራይ ድንበር ተጠጋ ህወሓትም በተመሳሳይ መልኩ ጦሩን ወደ ኤርትራ ድንበር አስጠግቷል ውጊያ በማናቸውም ሰዓት ሊፈነዳ ይችላል ህወሓት የሙከራ ውጊያ ማድረጉ ጣጣ አምጥቶበታል حدش كوينات حوحاتن قنبوت إيرتران የኤርትራ ሰራዊት በራማና በባድመ ግንባሮች በሺዎች የሚቆጠሩ የህወሓት ታጣቂዎችን ደመሰሱ አቦምበር ህወሓት ዝኾነ ደብረጽዮን ገብረ ሚካኤል ናብ ዝተፈላልዩ መራሕቲ ሃገራትን ውድባትን ደብዳቤ ክልቀኒሎ ዝተፈላልዩ ሓለፍቲ ወያነ ኣብ ዝተፈላልዩ ከተማታት ትግራይ ኣኼባታትን ስልጠናታትን ከካይዱን ቀንዮም ኣለው ኣባል ኢንሳ ዝነበረ ኮሎኔል ቢንያም ተወልደ أفني حوات زخنة جيتاتشو ردا مرحي كسفت زخنة جنرال تاركان قبرتن ساي أبكة ما مقالة بزح حلو لوك بلغان يوم علو نجزار رسوم ستلنا جروم راح تويانه نهزبو مادنا جروم نهل كيد كدالو ووت أني حميم إنه دم حجي ويانه ناي نفس قتلت كينات واللعاء عدد أموت مغسلتن ممرغن جيرا دربياتهم هلا ما باش بصعب تزارود كم دبل كتام مالك جن تدور دتم كرماج بس ما يد مالك فلتن ديا نغالومي قدامي ورار كلاي ورار سالساي ورار كومو زكايد لومغا رابعاي مالك صبصابات كخيد كم تصنحن حايلتات مكل غال ኤርትራ ኮሙኻ እንዳተባሃለ ናይ ሓሶት كخيد صنحن هاستات كلتا ورحي لومي بوغن صورونا ኮሙኻ بوغن ባድመ ማለት ኩናት በመግፋት ነታ ናጽነት ኤርትራ ንምጽልማት ኢሉ ዝተበገሰ ሽፍታ ሰራዊት ህወሓት ክብርን መወስን ይኹኖን ሓይልታት ምክልኻል ኤርትራ ጽቡቅ ገይሩ ጀፍይዎሎ ማለት ኣደ ኤርትራ ከምቲ ኣደ ኤርትራ ስብኻ መኻን ኮይና ኢልኩም ትዛረቡ ረሳሕ መልሓስኩም ኣደ ኤርትራ ጀጋኑ ያተፍሪ ኣደ ኤርትራ ጀጋኑ ያተፍሪ ኣናብስን ወዓሮታትን ያተፍሪ እቲ ስርዓት ህወሓት ብመንገዲ ደብረጽዮን ገብረ ሚካኤል አቢሉ ዝጽሐፎ ስርዓት ኤርትራን ክወረኒ ይዳለሎ በመባል ከተንፍሶ ዝቀነየ ክስን ወረን ወያነ በዓላን ዝወጠነቶን ከተካይዶን ዝጸንሐትን ምድላዋት ዝገልጽ ምዃኑ በዚ ሕጂ ተወልዒ ዘሎ ጦርቋሽ ኩናት ተመስኪሩሎ ህወሓት ብወገን ጾሮና ባድመን ዘላምበሳን ኩናት ከፊታስ ሕርሕራይ ተደኪራላ لعل قلتشح زغونو مروخات كوينو مالو لعل 10,000 خا خاب سرع وصاي موتن قسلن كوينو مالو مالتي بوغن بادمه بوغن اتزحات صربوتا نسمراخت اتور لتخيل قدم حجي ابغر مخر رؤسهم تخيلو مالتي زلووسهم لو مخا مندلاي صبو غيرو سنكيتو مالو
መደላይ ጽቡቅ ገይሩ ሰንኪቶም አሎ ማለት ይኽብርን መጎስን ኃይልታት ምክልኻል ኤርትራ ኩናት ባህላዊ ጾታ ከም ዘይኮነ እቶም ንኩናት ውዒሎም ዝሓድሩሉ አራዊት ሰራዊት ሻዕብያ አርዮም አለው እዛ ፈለማ ኣብ 6 ጉንበት 98 ብዝፈለመቶ ኩናት ጀሚራ ብቐጻሊ ኣብ ወርሓት ጉንቦት ናብ ኩናት ክትወፍር ዝጸንሐት ናይ ወራር ጉጅለ ንወርሒ ጉንቦት ናይ 2022 ውን ናይ ኩናት ወርሒ ንምግባራ መሪጻላ ወርሒ ጉንቦት ናይ ሓበን ናይ ልላውነት ናይ ጅግንነት ወርሖም ዝኾነት ኤርትራውያን ድማ ምስ ኩሉ ብድሆታቶም አንጻር ዛ ወራሪት ጭፍራ ወፊሮም ሃገሮም እተሓቶ ኩሉ ግቡእ ኣብ ምፍጻም ኣለው ልዕሊ 2000 ዝኾኑ ሙሩኻት ኮይኖም ኣለው ልዕሊ 10000 ከዓ ካብ ስራሕ ወጻኢ ሙትን ቁስልን ኮይኖም ኣለው ማለት እዩ እዚ ናይ ዓቕሊ ጽበት ፈተነ ከም ዝተኻየደ ብዝተፈላለዩ ናይ ኤርትራውያንን ኢትዮጵያውያንን ናይ ማሕበራዊ መራኸቢታት ማዕከናት ክግለጽ ጸኒሕሎ እቲ ንዝውዓለ ውዕለት ብዝርዝር ክገልጽ ዝፈተነ ሓበሬታታት ብናይ ክልቲኡ ሃገራት ወግዓውያን መራኸቢታት ክሳብ ሕጂ ኣይተረጋገጸን ዘሎ እንተኾነ ግን ወያነ ዝጎሰመቶ ስዕረት ጎሲማ ተደኪራላ ብዘይ ዜና ዓወት ድማ ትምሕትም ኢላ ተሪፋላ እቲ ካብ ዝተፈላለዩ ማሕበራዊ መራኸቢታት ዝተረኽበ ውጽኢት ከም ዝሕብሮ ግን ልዕሊ 10,000 ዝኾኑ ምዉታትን ቁስላትን ክኾኑ ከለዉ ኣስታት 2,000 ኣባላት ድማ ተማሪኾም ኣለው ክቡራትን ክቡራንን ተኸታተልትና ካብ ዝቐጽልና ነቲ ኩናት እቲ ዝምልከት ካብ ዝተፈላለዩ ማዕከናት መራኸቢታት ዝረኸብናዮ ሓበሬታ ናባኹም ነብሎ ንምክትታልኩም ኣዚና ነመስግን ኣብ ዝመጽእ ብኻልእ ትሕዝቶ ክንምለሰኩም ኢና ወደሓንኩም በኤርትራና ህወሓት ጦር መካከል ከባድ ውጊያ ሊፈነዳ ነው ከፍተኛ ቁጥር ያለው የኤርትራ ጦር ወደ ትግራይ ድንበር ተጠጋ ሰሞኑን ህወሓት በኤርትራ ጦር ላይ የከፈተው ድንገተኛ ጥቃት ለኤርትራ ጦር አዲስ እንቅስቃሴ ምክንያት መሆኑ ታውቋል በማይሆን ትንኮሳ የኤርትራን ጦር የነካካው ህወሓት በአሁኑ ሰዓት ከፍተኛ ቁጥር ያለው የኤርትራ ጦር ወደ ትግራይ ድንበር መጠጋቱን ተከትሎ እሱም ኃይሉን በኤርትራ ድንበር እያከማቸ መሆኑ ታውቋል አሁን ባለው ሁኔታ በኤርትራ ጦርና በህወሓት ኃይል መካከል ከፍተኛ ውጥረት መፈጠሩ ምክንያት ውጊያ በማናቸውም ሰዓት ሊፈነዳ እንደሚችል ስጋቶች ተፈጥረዋል ከዚህ ጋር በተያያዘም የኤርትራ ጦር በተጠንቀቅ ቆሟል ያም ሆኖ ህወሓት ባድመን ከኤርትራ ጦር መዳፍ ለማውጣት ያደረገው ጦርነት በከፍተኛ የኤርትራ ጦር ምት ሊሳካለት አልቻለም ህወሓት ከፍተኛ የጦር ዝግጅት ካደረገ በኋላ ባድመና በአካባቢው በሰፈረው የኤርትራ ጦር ላይ በከባድ መሳሪያ የታገዘ ውጊያ መክፈቱ ነው ውጥረቱን የፈጠረው ማምሻውን ቢቢሲ ባሰራጨው ዘገባ ደግሞ የህወሓት ጦር በራማና ባድማ አካባቢ ባለው የኤርትራ ጦር ላይ ነው ድንገተኛ ጥቃቱን የፈጸመው ብሏል ጥቃቱን ተከትሎ በትግራይ ኃይሎችና በኤርትራ ጦር መካከል የተኩስ ልውውጥ መደረጉን ይሄው ዘገባ አመልክቷል መቀሌ የሚገኙ ምንጮች የሰጡኝ ባለው መረጃ መሰረትም ቢቢሲ ክልሉ ከኤርትራ ጋር በሚዋሰንበት ድንበር አካባቢ ከባድ ውጊያ መደረጉን አመልክቷል እንደ ዘገባው ከሆነ ስማቸው እንዳይጠቀስ የፈለገው የኢትዮጵያ ከፍተኛ ባለስልጣን ለቢቢሲ እንደተናገሩት የከባድ መሳሪያ ጥቃቱ ከትግራይ ኃይሎች በኩል መከፈቱን ተከትሎ በስፍራው ውጊያ ተካሂዷል ብለዋል ክጻሮ ይቆልኛ ፕሬሸር ክጻሮ ይቆልኛ ሶት ህዝቢ ዳርጋገሊው ሀጽ ኢሊ ዳድም ዘሎ ገሊው ንኽላም ሓራአቱ ገሊው ንኽላ ዓፋራአቱ ገሊው ናርያሳ ምጽ ገሊው በትሑመራ ቆራሪጹ ሱዳን አቱ ከምቻች ዘሎ እዚ ከዓ ንህዝቢ ኤርትራ ዋጋ የብሉን እዚ ሕጂ ዘሎ ቁሞና ናይ ስርዓት ኢትዮጵያ ሰራዊቱ ንበዓል ተመክልኻል ወላ እኳ ተመክሮ ናይ ኩናት ናይ ምክልኻል ናይ ምጥቃዓን ድሓን ዝኾነ ባህርያት ምስ ናይ ቅድማት ሒዙ ዝተሓሓዘ እንተሎ ወያነ ግን ኣብዛ ናይሎም መዓልቶውን ሕጂ ድፍዓት ኹዕትሎ ከምዚ ገብርሎ ጉደጉድ ኹዕትሎ ወያናይ ካብ ሰዓት ንላዕሊ ምክልኻል ኣይፈልጥን እዩ ብተመክሮ በታሪክ ፍጹም ቅዱስ አይፈልጥው መከላከያ ወደ ትግራይ ሊገባ እንደሚችል ፍንጭ ተሰጠ ህወሓት በምዕራፍ 1 የጥሞና ጊዜ ተሰጥቶት እሱ ግን ለጦር ዝግጅት ተጠቅሞበት አሁን አዲስ ትንኮሳ ላይ ይገኛል ታዲያ መልሶ የማይማር ከጦር ውጪ ሌላ ሐሳብ እንደሌለው ደጋግሞ በማስመስከሩ ቀጣዩ ምዕራፍ ህወሓትን በትግራይ ማጥፋት ዘመቻ እንደሚሆን አንድ የኢትዮጵያ አምባሳደር ጠቁመዋል ምናሉ መረጃችን ዝርዝሩን ይዟል ህወሓት ትላንት ወልቃይትን ሰብሮ ለመግባት በሶስት ግንባር ውጊያ ከፍቶ ነበር ውጤቱ ምን ሆነ በዝርዝሩ እንመለስበታለን መከላከያ ሰራዊት በህወሓት ላይ ያለው ትግስት ተሟጧል እየተባለ ነው ህወሓት በመከላከያ ሰራዊትና በኤርትራ ጦር ላይ በተመሳሳይ ጊዜ ትንኮሳ እየፈጸመ ነው ከፍተኛ ዝግጅቶች አሉ በጉዳዩ ላይ ዝርዝር መረጃ ይዘናል
نماسي يغلو ولا تقدروا بزون يبن نماسي بحرفان ولا يحلموا نزل غير الفوسي انت قاعد همو عم عدي يدل يخو نبتا وفو جرام تسلمو سنموتو كم زحل مو تعرف قعتيتو نبتا بحري انت رقيتو سقربتو من كان هو حمدون ما يعينو زنب أبصر عمورا وينو زقود عمرو